እዋናዊ ዜናም ጉጅለ ሎ ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ምስ ቀዳማይ ሚኒስትር ኣብዪ ኣብ ስምምዕ ከም ዝበጽሑ ገሊጾም ኦርቶዶክሳዊት ተዋህዶ ቤተ ክርስትያን ኢትዮጵያ ምስ ቀዳማይ ሚኒስትር ኣብዪ ኣሕመድ ትማል ዓርቢ ድሕሪ ዝተገበረ ልዝብ መብዛሕትኡ ሕቶታት እታ ቤተ ክርስትያን ከም ዝተመለሰን ኣብ ስምምዕ ከም ዝበጽሑን ኣፍሊጣ ንፓትርያርክ እታ ቤተ ክርስትያን ሓዊሱ ሊቃነ ነጳጳሳት እውን ዝሓቐፈ ጉጅለ ምስ ቀዳማይ ሚኒስትር ኣብዪ ኣብ ቤተ መንግስቲ ኣብ ዝገበሮ ልዝብ ንመብዛሕትኡ ሕቶታት እውንታዊ መልሲ መሃቡ ዋና ፀሓፊ ቅዱስ ሲኖዶስ አቡነ ጴጥሮስ ገሊፆም ቅዱስ አሃዶ አምላክ አሜን ከኢትዮጵያ ኦርቶዶክስ ተዋህዶ ቤተ ቅዱስ ሲኖዶስ በቅድስቲ ቤተ ወቅታዊ ጉዳይ ከመንግስት ጋር እየተደረገ ስላለው ውይይትና የካቲት አምስት ቀን 2015 አመተ ምህረት በሀገር አቀፍና በአለም አቀፍ ደረጃ ሊደረግ ስለታሰበው ሰላማዊ ሰልፍ አስመልክቶ የተሰጠ መግለጫ ከዚህ ቀጥሎ ያለውን በብዙ አባ ጴጥሮስ የቅዱስ ዋና ጸሐፊ ይተላልፋል። በትናንትና ዕለት ከመንግስት ጋር ባደረግነው ውይይት መንግስት የቤተ ክርስቲያኒቱን አቋም ሙሉ በሙሉ የተቀበለ ቢሆንም ይህንን ለማስፈጸም የሚያስችል ያፈጻጸም የድርጅት ጊዜ የሚያስፈልግ በመሆኑ እሁድ የካቲታ አምስት ቀን 2015 ዓ ም እንዲካሃድ የተወሰነው ሀገር አቀፍና ዓለም አቀፍ የአደባባይ ሰላማዊ ሰልፍ ለተወሰነ ጊዜ እንዲራዘም ቅዱስ የኑድወስ ወስኗል ኣብቲ ትማሊ ዓርቢ ድሕሪ ቀትሪ ኣብ መንጎ መራሕቲ ቤተ ክርስትያንን መንግስትን ኣብ ዝተካየደ ዘተም ኣብ ውሽጢ ኦርቶዶክሳዊት ቤተ ክርስትያን ድሕሪ ዘጋጠመ ቅልውላው መንግስቲ እታ ቤተ ክርስትያን ንዘቅረበቶ ቅድመ ኩነት ከም ዝተቐበሎ ከምዚ ገለፀ ኣገንዚቡ ሎሚ ቀዳም ንውፅኢት እቲ ብዝምልከት ኣባላት ቅዱስ ሲኖዶስ ቤተ ክርስትያን ኣብ ዝሃብዎ ጋዜጣዊ መግለፂ ብወገኖም ካብ ሃይማኖታዊ ቀኖናውን ምምሕዳራውን ሕገ ቤተ ክርስትያን ወፃኢ ኣብቲ ዘተ ዝተገበረ ስምምዕ ከምዘየለ ገሊፆም መራሕቲ ቤተ ክርስትያን ምስ ሰበ ሥልጣን መንግስቲ ኣብ ዘካየድዎ ዘተም መንግስቲ መርገጺ ቤተ ክርስትያን ምሉእ ብምሉእ ተቐቢሉ ስለ ዘሎም ነዚ ንምትግባር ግዜ ስለ ዜድልን ንጽባሕ ሰንበት ኪካየድ ተመዲቡ ዝነበረ ሰላማዊ ሰልፊ ከም ዝ ተሰጋገረ ተገሊጹ ኣብታ ኣኼባ ብፓትርያርክ ኣቡነ ማትያስ ዚምርሑ 12 ጳጳሳት ቀዳማይ ሚኒስትር ኣብዪ ኣሕመድ ምክትል ቀዳማይ ሚኒስትር ደመቀ ኰነንን ካልኦት ላዕልኦት ሓለፍቲ መንግስትን ሽማግለታትን ተረኺቦም ቅድሚ ሰለስተ ሰሙን ኣብ መንጎ ኣብ ቦታ ተታ ቤተ ብዘጋጠመ ቅልውላው ብዙሕ ምስሓብ ከም ዝተኸሰተም ገለ ኣባላት እታ ቤተ ክርስትያን እውን ከምዝተቐትሉን ከምዝቆሰሉን ይፍለጥ